ከመይ ሓዲርኩም ኣሕዋተይ ድሓንልኩም ኣነሓ እግዚኣብሔር ምስትን ፅቡቕ ኣለና ሎም ሓንቲ ከዓ ቶርታ ናይ ሜለ ክንሰርሕ ኢና እቶም ኩለን ደድልያና ኢንግሬድየንቲ ሜለ ካልእ ከዓ ንሽኮር መጀመርያ ነቲ ሜለ ቆራሪፅና ማለት እዩ ኣባዴላ ክንገብሮ ኢና ድሓር ሽኮር ከነብለሉኢና ማለት እዩ ኣነ ኳ ቁሩብ ሽኮር ይገይረሎ ሰለስተ ማንካ ግን ከምቲ ውፍታኩም ማለት እዩ ዋላ 4-5 ክትገብርሉ ትኽእል ኢኹም እዚ ብዙሕ ሽኮር ስለዘየብል ማለት እዩ ከምዚኣ ጌርኩም ቁርብ ተይከዓ ሲነመን ጌርኩም ቃርፋ ማለት እዩ ትተጣሕነ ቁርብ ተይ ትገብርሉ ማለት እዩ ቁርብ ተይ ንመጣዕሚ ድሓር ኣብ ሓዊ 10 ንኸውን ማለት እዩ ክነብስሎ ኢና ማለት እዩ ድሓር ክሬማ ገፁ ክኸውን እዩ ማለት እዩ ከምዚ ኣጌርና ኣሳቢልና ንትሓውር እንዳኮስና ማለት እዩ ከነፅንሐ ኢና ማለት እዩ ንስኹም ኢሉ ከሎ ኪያሲድ ካ እንሃለብዚ ማለት እዩ እዚ ኪያሲድ ክንጥሕኖ ኢና ሕጂ ቁርብተይ ከምዝሓረጅ ክኾነልና ማለት እዩ ኪያሲድ ብጣዕሚ ፕሮቲን ዘለዎ ፅቡቅ ዝኾነ ምግቢ እዩ ብማጌርኩም ክሰትይዎ ትኽእሉ ኣብኡ ከሉ ከይተጣሕና ማለት እዩ እዚ ከዓ ካካዎ ካካዎ ከዓ ቁርብተይ ንፍ ከነብሎ ኢና ከምኡውን እቲ ኪያሲድ ድጣሓናዮ ከዓ ነፍሪ ከነብሎ ኢና ዋላ ሓንቲ ተደይነፈናዮ ዋላ ሓንቲ ሽግር ደመፅ የብሉ ቁርብተይ ኣየር ንክኣትዎ ማለት እዩ ከምኡ ጌርናዮ ዘለና ምንታይ ነቲ ኬክ ስለ ዘጥዕሞ ማለት እዩ ከምዚኣ ጌርና ኩለን ኣብ ሓደ ጌርናየን ኣለና እንቃቑሖ ከዓ ንሀለ ማለት እዩ ከነብሎ ኢና ክንሃርሙ ኢና ሃሪድና ፓና ኣለና ፓና ክሬም ማለት እዩ ደለኩም ኣብ ገዛ ተደቢልኩምን ብዘይ ብወቅት ገብዎ ትኽእል ኢኹም ደይብሃና ከምዚኣ ጌርና ከዓ መሊስና ክንወቕዕ ኢና ማለት እዩ እቲ ደዞ ኩሉ ኣብ ታሕቲ ክሓድ ንኽእሉ ማለት እዩ እዚኣ እታ ሜላ ደበልናዮ ከም ክሬም ስኮነልና እተረፈ ኩሉ እቲ ኢንግሬድየንቲ ድራይ ኢንግሬድየንት ዝኾነ እንሀለ ቀስ እንዳበልና በቃ ማንከ ማንካ እንዳገበርና ንትወለና ማለት እዩ ኩሉ ብሓንሳቅ ኣኩስና ድሓር ብመኾስ ጌርና ከምዚኣ ጌርና ኣክብር ከነብለን ኢና ከምዚኣ ጌርና ን30 ደቂቃ ድኸውን ክሳዕ ድበስል ንርኣዮሞን 180 ማለት እዩ እቲ ፎርኖ ጌርና ስጋዕ ድበስል እንዳረኣና እዚ ከዓ ሽኮሪ ንዶኮሬሽን ኮነልና ፅቡቅ ንክንሪኦ ቁርብተይ ከዓ ኣብቲ ሽኮር ከዓ የጥዕመልና ማለት እዩ ከምዚኣ ኢላ ክትበስለና ኣያ ምስ በሰለትና ኣውፅኢና እዚ ከዓ ዝከረብየሎ ባሃል ጥሑን ሽኮር ማለት እዩ ክንጥሕኖ ንኽእል ኢና እቲ ሽኮር ንቁርብተይ ንዶኮሬሽን ክኾነልና ማለት እዩ ከምዚኣ ጌርና ቶርታና ኣብ ገዛ ዝተሰርሐ ጥዕና ዘለዎ ቶርታ ክንሰርሕ ንኽእል ማለት እዩ የቐኒለይ ብርኹ መዓልቲ ኣሕዋተይ